ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቕሂ ኣብቲ ናይ ዘካት ኢና ንዛረብ ዘለና። ካብተን ኣርካን ልእስላም ሓንቲ፣ ብሳልሳይ ደረጃ ትስራዕ፣ ድሕሪ ሸሃደቴን ከምኡ ድሕሪ ኢቃሙ ሰላት ትስራዕ ዘካት እያ። ዘካት ድማኒ ፈርድ ምዃኑ፣ ዋጅብ ምዃኑ፣ እቶም ድወጾም ድማ መነመን እዮም ድብል ኣብ ድሓለፈ እውን ጠቒስናዮ ነይርና። ዘካት ምውጻእ ዋጅብ እዩ፣ ፈርድ እዩ። ሓቂ ናይ ፉቀራ እዩ። ረቢ ካብቲ ዝሃበካ ኒዕማ፣ ካብቲ ዝሃበካ ሽሻይ፣ ፍሉይ ዝኾነ ንፍሉያት ሰባት ዝወሃብ ኣሎ። እቲ ዘካት ድወጾ ድማኒ እንተ ደኣ ጥሪት ኣለካ ኮይኑ፣ ጤለ በጊዕ፣ ከብቲ፣ ከምኡ እውን ኣግማል እንተ ደኣ ኣለዋኻ ኮይነን ዘካት ይወጸን እዩ፣ ዓመት እንተ ደኣ ተቐሚጡ። ከምኡ እውን ዓቐን ናቱ እውን ኣለዎ። ወርቅን ብሩርን ገንዘብን እንተ ደኣ ኣለካ ኮይኑ ድማ ገንዘብ፣ ወርቂ ባዕሉ ተውጽኣሉ፣ ብሩር ተውጽኣሉ፣ ገንዘብ ድማኒ መተካእታ ናይ ወርቅን ብሩርን ስለ ዝኾነ ንዕኡ እውን ዓመት ኣብ ዝተቐመጠሉ ኒሳብ ዓቐኑ እንተ ደኣ ኣኺሉ ድማ ዘካት ተውጽኣሉ። ከምኡ እውን ንንግዲ ኣዳሊኻዮ ዘለኻ፣ ኣብ ድኳንካ ዘሎ ንመሸጣ ኢልካ ቀሪብካዮ ዘለኻ፣ ንዕኡ እውን እንተ ደኣ ኒሳብ ናቱ፣ ዓቐን ናቱ ኣኺሉ እውን ዓመት ዓመት ድማኒ እናቆጸርካ ድማ ርብዑ ልዕሹር ድማኒ ተውጽኣሉ ማለት እዩ። ኢዘን እቲ ዘካት፣ ሕክማ ናቱ፣ ረበል ዓለሚን ነዚ ዘካት እዚ ክሽርዖ እንከሎ እንታይ እዩ እቲ ሕክማ ናቱ ንዝብል፣ ሹሪዓት ዘካት ሊሕከሚን ሳሚያ፣ ብዙሕ ብዙሕ ፈዋኢድ፣ ብዙሕ ጥቕምታት ኣለዎ ዘካት። ክትቆጽሮ እውን ኣይትኽእልን ኢኻ። ላኪን ገለ ካብኡ እንታይ ይብሉ ዑለማ፣ ተጥሂሩ ልማል ወተንሚየትሁ፣ ገንዘብካ ይጠሃረልካ፣ ገንዘብካ በረካ ይረክብ። ዘካት ደውጽእ ሰብ ሓቂ ናይ ፉቀራ ብሓቂ ገይሩ ደውጽእ፣ ዘካቱ ኩላ ግዜ ገንዘቡ ሕልው እዩ ማለት እዩ። ወኢሕላሉ ልበረካ ፊሂ፣ በረካ ይረክብ ገንዘብካ። ወዚሃብ ሸሩሁ ወወባኡሁ፣ ገንዘብ ብዙሕ ሕማም እውን ሒዙልካ መጽእ እዩ። ላኪን ዘካት እንተ ደኣ ተውጽኣሉ ኮይንካ ግን እቲ ኩሉ ኣበር፣ እቲ ኩሉ ሽግር ደምጽኦ ናይ ሃፍቲ እውን ሽግር ኣየምጽኣልካን እዩ። ምኽንያቱ ዘካት ስለ ተውጽኣሉ ደኾንካ። ዘካት እንተ ደኣ ድወጾ ኮይኑ ኸይር ሒዙ እዩ ደሎ፣ በረካ ኣለዎ ማለት እዩ። ወዊቃየትሁ ሚን ኣልኣፋት ወልፈሳድ፣ ዝኾነ ይኹን መጺኡ ድማኒ ንበዓል ዘካት፣ ዘካት ደውጽእ ድማኒ ረበል ዓለሚን ካብ ፈሳድ ወይ ድማኒ ሕልው እዩ ዝገብረሉ። ዝኾነ ይኹን መጺኡ ዘዕንወልካ ነገር የለን። ጥራሕ ብግቡእ ዘካት ኣውጽኣሉ ኢኻ፣ ረበል ዓለሚን ክሕልወልካ እዩ። ከምኡ እውን ተጥሂር ኣልሙዘኪ፣ እቲ ደውጽእ ሰብ እውን ንገዛእ ርእሱ ይጸሪ ኣሎ። ካብ ምንታይ? ሚነ ሹሒ ወልቡኹል፣ በቃቕ ካብ ምዃን፣ ጠማዕ ካብ ምዃን ድማኒ ልግሲ የምህረካ ኣሎ ማለት እዩ። ሊኣኑ ግዴታ እዩ እዚ፣ ፈቲኻ ዘይኮንካ እውን፣ ወላ እውን ከይፈተኻ ኣኺሉ እንዲ ዓቐኑ ናይ ግድን ከተውጸለካ እምበኣር ምውጻእ ምሃብ የልምደካ ኣሎ ማለት እዩ። ከምኡ እውን ወኣርጃሲ ዙኑቢ ወልኸጣያ፣ ዘንብታትካ እውን ምስኡ ይቕፈረልካ። ሊኣኑ ካብቲ ትፈትዎ፣ ካብቲ ትደኽመሉ፣ ካብቲ ዝተዓብካሉ፣ ካብኡ እዚአን ግቡእ እየን ኢልካ ከተውጽእ እንከለኻ፣ ምስኡ ድማ ዘንብኻ ይቕፈረልካ። ወተድሪብሁ ዓለ ልበዝሊ ወልኢንፋቅ ፊ ሰቢልላህ፣ ከምኡ ድማ ሊላህ ኢልካ ምውጻእ፣ ተወፋይነት ድማ የምህረካ እዚ ዘካት እዚ። ከምኡ እውን ምዋሳት ልፉቀራ፣ ነቶም ስኡናት ዝኾኑ፣ ርኽበት ዘይብሎም፣ ጽጉማት ዝኾኑ ድማ ንዕኦም ድማ ደገፍን ሓገዝን ይኸውን ማለት እዩ። ወሰዱ ሓጃት ኣልሙዕወዚን ወልባኢሲን ወልማሕሩሚን፣ ክንደይ ኣሎ ተመሲሑ ዘይድረር፣ ቆሪሱ ዘይምሳሕ ኣሎ፣ ስእነት ዘሎ፣ ነዚኣቶም ድማ ሓገዝ ትገብረሎም ኣለኻ ማለት እዩ። ከምኡ እውን ተሕቂቅ ተካፉል ወተዓውን ወልመሓባ በይነ ኣፍራድ ልሙጅተማዕ፣ ኣብ መንጎኻ ድማ፣ መንጎ እቲ ህብረተሰብ ድማ መሓባ የምጽእ። እቲ ዘለዎ ዓመት ዓመቱ ቆጺሩ ከውጽእ እንከሎ፣ ረቢ በረካ ይግበረልካ ኢሎም ተሓጒሶም ክኸዱ ከለዉ፣ ኣብ ነንሕድሕድካ መሓባን ስኒትን ድማ ተጥሪ ኣለኻ ማለት እዩ። ከምኡ እውን ኣና ፊ ኣዳኢሃ ሽኩረን ሊላሂ ተዓላ፣ ዘካት ከተውጽእ ከለኻ፣ ያዕኒ እንታይ ኢኻ ትበሃል ንስኻ? ሻክር ኢኻ። ረቢ ዝሃበካ ኣመስጋኒ ኮይንካ ኣለኻ። ምስጋና ብቓልካ ኣሎ፣ ምስጋና ብተግባር ኣሎ ማለት እዩ። ጥራሕ ኣልሓምዱሊላህ ወሽክሩ ሊላህ ዘይኮነ፣ ካብታ ረቢ ዝሃበካ ድማ ክትህብ ከለኻ ብተግባር ድማ ሽኩር ናይ ረቢ ተብጽሕ ኣለኻ ማለት እዩ። إن في أدائها شكرا لله تعالى على ما أسبغ على المسلم من نعمة المال። እቲ ገንዘብ ኒዕማ እዩ። نعمة المال። ኢዘን ነቲ ኒዕማ ረቢ ዝሃበካ في تنفيذ أمره፣ ኣብቲ ረቢ ዝኣዘዞ ድማ ተውዕሎ ኣለኻ ማለት እዩ። أنها تدل على صدق إيمان المزكي፣ ዘካት ደውፅእ ኢማን ከም ዘለካ ምልክት እዩ። ምኽንያቱ ጸብጺብካ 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 ካብ ክንድዚ ዝነበረ 20,000፣ 30,000 ፈሊኻ፣ እዚአን ናይ መሳኪን እየን ኢልካ ብግቡእ ጌርካ ከተብጽሖ ከለኻ፣ ካብተን ናይ ዘካት ናብ ናትካ ንኸይሕወሳ ክትጥንቀቕ እንከለኻ፣ እዚ ምልክት ናይ ኢማን እዩ። ተጠንቀቑ፣ እዚኣ ናተይ ኣይኮነትን፣ እዚኣ ናይ ዘካት እያ፣ እዘን ናይ ዘካት ናይ ሰደቃ ምስተን ናትና ከይሕወሳ ኢልካ ክትፈልየን እንከለኻ፣ እዚ ምልክት ናይ ኢማን እዩ። لأن المال المحبوب لا يخرج إلا لمحبوب أكثر محبة። ገንዘብ ናብ ደቂ ሰባት ፍቱው ዝኾነ እዩ። እቲ ፍቱው ዝኾነ ድማ ነቲ ናይ ኣላህ ትእዛዝ ፈቲኻ ከተውፅእ እንከለኻ፣ እዚ ምልክት ናይ ኢማን እዩ። ولذلك سميت صدقة፣ ሰደቃ ተባሂሉ ደሎ لصدق طلب صاحبها لمحبة الله፣ እቲ ዝስደቕ ደሎ ሳድቕ ምዃኑ፣ መሓባ ናይ ረቢ፣ ሪዳ ናይ ረቢ ደልዩ ስለ ደውፅኣ ዘሎ፣ ብኸምኡ እያ ድማ ሰደቃ ተባሂላ ደላ፣ ስድቂ ስለ ዘለዋ ማለት እዩ። ከምኡ እውን أنها سبب لرضا الرب፣ ኣላህ ስብሓን ወተዓላ ድማ ይረድየልካ። ونزول الخيرات፣ ኸይራት ይወርድ። وتكفير الخطايا وغيرها፣ ብዙሕ እምበሪ ዘንብታትካ ድማ ረበል ዓለሚን ይሽፍነልካ። ኢዘን ሽሩጥ ናይ ዘካት፣ እቲ ሙዘኪ ዘካት ደውፅእ ሰብ ኣወለን ኣስላማይ ክኸውን ኣለዎ። فلا تجب الزكاة على الكافر፣ ደይ እስላማይ እንተ ደኣ ኮይኑ ወላ እንተሃበ ወላ ተዘይሃበ ዋጋ የብሉን። لا إله إلا الله ኢሉ ሸሃደት ሙሐመድ ረሱሉላህ ዝመስከረ፣ ሰላቱ ዝሰገደ፣ ዘካት ክህብ እንከሎ ናይዚ መቕቡል እያ ትኸውን ማለት እዩ። ከምኡ እውን ملك النصاب ملكا تاما مستقرا፣ እቲ ዓቐን ናይቲ ዘካት ክወፅኦ ዋጅብ ኮይንዎ ዘሎ ኣብ ኢድካ ክትውንኖ ኣለካ ማለት እዩ። ንዘይትውንኖ እንተ ደኣ ኮይንካ፣ ኣብ ርሑቕ ዘሎ እንተ ደኣ ኮይኑ፣ እዚ ገና ኣብ ኢድካ ዝኣተወ ኣይኮነን ማለት እዩ። ከምኡ እውን ዘካት ካብቲ ትበልዖ ወይ ድማ ትለብሶ ወይ እውን ትቕመጠሉ ንሱ ኣይኮነን እቲ ዘካት ድወፆ። እንታይ ደኣኒ ዘካት እቲ ኣብ ንግዲ እቲኻዮ ዘለኻ ወይ እውን ከሲብካዮ ዘለኻ እሞ ተቐሚጡ ዘሎ ንዕኡ ደኣ እምበሪ ትጥቀመሉን ትበልዓሉን ትሰትየሉን ወይ ድማ ንመካይን ዘለዋኻ ሰለስተ ኣርባዕተ ኣለዋኻ ነዚ ኣይኮንካን። እንታይ ደኣ ኣብ ንግዲ ተዳልዩ ዘሎን ከምኡ ድማ ሃፍቲ ተቐሚጡ ዘሎን እዚ እዩ እቲ ዘካት ድወፆ ማለት እዩ። እምበር ማሻኣላህ ረቢ ሂብዎ ቪላታት ይህልዎ፣ ማካይን ይህልዎ፣ ዘካት ኣውፅኣሉ ኣይኮንካን። ንዑ ደይኮነ ነቲ ካሊእ ንብረት ትኸስበሉ ዘለኻ ንሱ ኢኻ ተውፅኣሉ ማለት እዩ። ወይ እውን ከሲብካ ኣቐሚጥካዮ ዘለኻ እዚ ተቐሚጡ ዘሎ ኣብ ባንኪ ደሎ ድዩ፣ ምስ ሰብ ደሎ ድዩ፣ ምስ እሙናት ደሎ ድዩ፣ ንዐአን ቆፂርካ ድማ ዘካት ተውፅኣሉ። ከምኡ እውን ዘካት ንኽወፆ حولان الحول፣ ሓደ ዓመት ክቕመጥ ኣለዎ። ገንዘብ ማሻኣላህ ንግዲ ጀሚርካ ተኣኪቡልካ ሕጂ 30፣ 40፣ 50፣ 100,000 ጌርካ ኣለኻ። እሞ ኣለካ እዚ 100,000 ዘካት ኣውፅኣሉ ኣይበሃልን እዩ። ላ እዚአን ይቀመጣ። ተቐሚጠ እንተ ደኣ እንዳሰራሕካ እንዳወሰኽካሉ ዓመት ምስ ጸንሐ ኣብታ ዓመቱ ሕጂ ክንደይ በጺሑ ኣሎ ገንዘብካ ርኢኻ ዘካት ተውጽኣሉ ማለት እዩ። እዘን ዓመት እውን ክቕመጥ ኣለዎ። لا زكاة في مال حتى يحول عليه الحول ድብል ኣሎ ሓዲስ። ዘካት የብሉን ንሓደ ማል ክሳብ ዓመት ዝቕመጥ ማለት እዩ። ላኪን ዓመት ክቕመጥ ኣለዎ ዘይበሃል እንታይ እዩ እንተ ደኣ ተባሂሉ ናይ ዘራእቲ ተኾይኑ። ዘራእቲ ግን ዘሪእካ በቑሉልካ ክትዓጽድ እንከለኻ እተን ናይ ፉቐራእ ድማ እተን ናይ መሳኪን ድማ ሽዑ ትፈልየን ሽዑ ተውፀን ማለት እዩ። ነዓም፣ ሊኣኑ ረቡና ዓዘ ወጀል እንታይ ኢሉ ብቁርኣን፣ وآتوا حقه يوم حصاده። ክትዓጽድ እንከለኻ ከተእቱ እንከለኻ ማሻኣላህ ከምቶም ዘርከብናሎም ዓበይቲ፣ ከምቲ ንሪኦ ኩላ ግዜ ኣብ ከባቢና ማለት እዩ፣ ሓሪሶም ዘካቶም እተን ናይ ዘካት ገና ኣብ ገዛ ከይበጽሐ እንከሎ እተን ናይ ፉቐራ 10 እንተ ደኣ ከእቱ እንተ ደኣ ኮይኑ ሓፊሱ ሓፊሱ ወይ በቲ ስጉርፎ ገይሩ መሊኡ የእቱ። ትሽዓተ ምስ መልአ እታ ዓስረይቲ ናይ ፈቂር እያ። ኣብዚኣ የነቐምጣ ማለት እዩ። ትሽዓተ ይገብር ኣብዛ ናቱ፣ ሓንቲ ድማ ነቶም ናይ ፉቐራ እንዳገበረ ነተን ናይ ፈቂር ኣዋህሊሉ ድማ ኣብ ግቡኡ የብጽሐን ማለት እዩ። እዚ ዓመት ክቕመጥ ኣለዎ ኣይበሃልን እዩ። ናይ ዘራእቲ ተኾይኑ يوم حصاده እዩ። ሓሪስካ ወዲእካ ከምኡ ድማ ፍርያቱ ክኣቱ እንከሎ ማለት እዩ። ነዓም። እምበኣሪ ዘካት ክልተ ዘካት ኣለና ኣብ ሸርዒ፣ زكاة الأموال وزكاة الأبدان። ዘካት ናይ ማል እዚ ረቢ ሂቡካ ደሎ ሃፍትን ጥሪትን እዩ። ከምኡ ድማ ዘካት እንሻኣላህ እውን ደሓር ክመጸና እዩ ኣብ ካሊእ ግዜ። زكاة الفطر ድማ زكاة المال ይብልዎ። ዓመት ዓመት ክኸውን ከሎ ረመዳን ጼምካ ጸኒሕካ ከክልተ ኪሎን ፈረቓን ንኹሉ ቤተሰብካ ሓሙሽተ ኣለኻ ናይ ሓሙሽተ ተውጽኦ፣ እዚ زكاة البدن ይብልዎ። زكاة المال ድማ እዚ ሕጂ ዓብዪ ኣርእስቲ ንዛረበሉ ዘለና ማለት እዩ። ጠይብ፣ ካብቲ ናይ ዘካት ዑለማ እንታይ ይዝክሩ? زكاة الدين። الدين إذا كان على معسر فإن صاحب الدين يزكيه إذا قبضه لعام። እንተ ደኣ ንሰብ ኣለቂሕካዮ ኣለኻ 50,000 100,000 ሂብካዮም፣ እንተ ደኣ ክእለት ዘለዎም ድመልሱልካ ኮይኖም ተኣማመንቲ ኮይንካ ምስኦም ደለዋ እውን ኣብ ዘካት ኣእትወን። ላኪን ክእለት ስኢኖም ኣለዉ፣ ኻላስ ሎሚ ድዮም ክህቡኒ ንዓመታ ድዮም ክህቡኒ ኣይተፈለጠን ኣሎ፣ ምስ ሃቡኻ ዘካት ኣውፅኣሉ እምበኣረይ። ኣማ ኣብ መሊእ እንተ ደኣ ኮይኑ ወይ ድማ ርኹብ ሰብ ዝህበካ ኣብታ ዝበልካዮ ዝህበካ እንተ ደኣ ኮይኑ እዚአን ደኣ ትሑዛት እንድየን፣ ናይዘን ትሑዛት እምበኣር ምስተን ዘካት ካልኦት ዘለዋኻ ምስአን ሓዊስካ ድማ ተውፅኣሉ ማለት እዩ። ጠይብ፣ ካብቲ ናይ ዘካት እንታይ ይዝክሩ ዑለማ? زكاة الذهب والفضة፣ ወርቅን ብሩርን። ምኽንያቱ ረቡና ዓዘ ወጀል والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم ኢሉ። እቶም ወርቅን ብሩርን ዝድልቡ፣ ዘቐምጡ፣ ዝኻዝኑ እሞ ዘካት ደየውፅእሉ እዚኣቶም فبشرهم بعذاب أليم፣ ሓዊ መቕፃዕቲ ከም ዘለዎም ኣበስሮም ኢኻ ኢሉ ማለት እዩ። እዘን እዚ እንታይ እዩ ዘረድኣና? ወዒድ ረበል ዓለሚን ኣትዩሎም ዘሎ ዋጅብ ስለ ዝኾነ ማለት እዩ። ولإجماع أهل العلم على أن من في 200 درهم 5 دراهم، وعلى أن الذهب إذا كان 20 مثقالا وقيمته 100 درهم تجب الزكاة فيه። እንተ ደኣ ወርቂ ብሩር ኣለካ ኮይኑ፣ ወርቂ ስጋብ ካብ 85 ግራም ንላዕሊ፣ ካብኡ ንላዕሊ ደሎ ኩሉ እዚ ሓሲብካ ሓሲብካ ዘካት ክተውፅኣሉ ኣለካ። ብሩር ተኾይኑ ድማ 595 ዝኣክል ግራም እንተ ደኣ ኣለካ ኮይኑ፣ ካብኡ ንላዕሊ ደሎ እውን ጸብጻብ እንዳገበርካ ድማ ዘካት ተውፅኣሉ ማለት እዩ። ምቅዳር ናይ ዘካት፣ مقدار الزكاة الواجب في الذهب والفضة፣ ወርቅን ብሩርን እንተ ደኣ ኮይኑ ربع العشر ኢኻ ተውፅኣሉ። ናብ 10 መቒልካ እታ ዓስረይቲ ርብዒ ናታኣ። ዘካት እኮ ዓቢ ነገር ኣይኮነን ማለት፣ ንዓም ነቲ ፈቂር ትጠቕሞ ኣላ። ንስኻ እውን ብዙሕ ሃፍቲ እንተ ደኣ ኣለካ ኮይኑ፣ ንዓም ብመላይን እንተ ደኣ ኣሎ ኮይኑ ብዙሕ ክወፅእ እዩ። ላኪን ውሑድ እንተ ደኣ ኮይነን ربع العشر ኢኻ ተውፅእ ማለት እዩ። أي في كل 20 دينارا من الذهب نصف دينار، وما زاد فبحسبه قل أو كثر። 595 ዝኣክል ብሩር ወይ እውን ንዕኡ ዘግዝእ ገንዘብ ወይ እውን 85 ግራም ዝኣክል ወርቂ ካብኡ ንላዕሊ እንተ ደኣ ኣለካ ኮይኑ ናይዚአን ተውፅኣለን ማለት እዩ። ጠይብ፣ እንታይ ይብሉ ዑለማ ብዛዕባ ናይ ዘካት? ኣወለን ከምዚ ዝበልናዮ ብሉቀ ኒሳብ 85 ግራም ወርቂ ዝኣክል ክትውንን ኣለካ ማለት እዩ፣ ወይ እውን ንዕኡ ደግዝእ። ሊኣኑ ኣብ ሓዲስ እንታይ ዝብል ኣሎ? ወለይሰ ዓለይከ ሸይኡን ሓታ የኩነ ለከ 20 ዲናረን፣ ፈኢዛ ካነ ለከ 20 ዲናረን ወሓለ ዓለይህ ልሓውል። እዚአን 85 ግራም ዝኣኽላ ኣኺለን እሞ ድማ ዓመት እንተ ደኣ ተቐሚጡ፣ ፈፊሃ ኒስፉ ሚስቃል፣ ሩብዕ ልዕሽር ወፆ ማለት እዩ። ኒሳብ ናይ ፊዳ ድማ፣ ናይ ብሩር ድማ ከምቲ ዝበልናዮ 595 እንተ ደኣ በፂሑ፣ እዚ ዘካት ይወጅቦ ማለት እዩ። እምበኣረይ ሸርጢ ናይ ዘካት እንታይ እዩ? ኣወለን እቲ ዓቐኑ ክኣክል ኣለዎ፣ ካልኣይ ድማ ዓመት ክቕመጥ ኣለዎ። እዚአን እየን እተን ክልተ ሸርጢ ማለት እዩ። ጠይብ፣ ዘካት ልሑልይ እንተ ደኣ ንመልክዕ ኢለን ደቂ ኣንስትዮ ድገዝኦ እንተ ደኣ ኮይኑ ኸ፣ ንንግዲ ንገለ ኣይኮነን፣ ጥራሕ ድለብስኦ እንተ ደኣ ኮይኑ ኸ፣ እንታይ ይብሉ ዑለማ? ላ ኺላፈ በይነ ኣህሊ ልዕልም ፊ ውጁብ ዘካት ፊ ልሑልይ ልሙዓድ ልልእድኻር ወልኪራ። እንተ ደኣ ገንዘብ ክኾነኒ ኢልካ፣ ከምኡ ድማኒ ክካርዮ ኢልካ ንኽራይ ዝኸውን እንተ ደኣ ኮይኑ፣ እዚ ናይ ግድን ዘካት ክወፅእ ይብሉ። ወይ እውን ከም ሙሓረም ዝኾነ ሰብኣይ ወርቂ ክህልዎ ኣይፍቀድን እዩ። ካቲም ይኹን ወይ ካቴና ኹን፣ በብዓይነቱ ክገብር ኣይፍቀዶን እዩ። ላኪን እንተ ደኣ ኣለዎ ኮይኑ ኸ ናይ ግድን ዘካት ከውፅእ እዩ። ከምቲ ብቲ ናይ ጠሃራ ዘኪርናዮ ዝነበርና ሸሓኒ ይኹን ወይ ድማኒ ቅርፅታት ዘለዎ ገይሮም ናይ እንስሳ እውን ዝሰርሕዎ ኣሎ ወርቅታት። ማዕረ ክንድኡ እውን ድውንን እንተ ደኣ ኮይኑ እውን ሓራም እዩ ቅርፂ ናይ እንስሳ ጌርካ ክትሰርሖ፣ ላኪን ኣሎ ድዩ እዚ ዘካት ክወጅቦ እዩ ማለት እዩ። ላኪን ንክትክደኖ ኢላ ድገዝኣቶ እንተ ደኣ ኮይኑ፣ ስልማታት ኮይኑ፣ ጠብዓን ኺላፍ ኣሎ ኣብ ኣህል ልዕልም። ገሊኦም ናይ ግድን ይወፀ እዩ ዝብሉ ኣለዉ፣ ገሊኦም ድማኒ ላ ዘካት ልሑልይ ተኾይኑ ኣይወፀን እዩ ዝብሉ ኣለዉ። እቲ ሰብ፣ ወላሂ ዳዕ ማ ዩሪቡካ ኢላ ማ ላ ዩሪቡክ፣ ካብ ምጥርጣርሲ ደሓን ዓመት ዓመት ድየውፅኣሉ በረካ እዩ ደይ ኢሉ ከውፅኣሉ ተደይደልዩ፣ ኺላፍ ዘለዎ እዩ ኣብ ዑለማ ማለት እዩ። ሊኣኑ፣ ካብ ምንታይ እዮም ከይዶም እቶም ዋጅብ እዩ ወላ ናይ ስልማት ተኾነ ዝብሉ? ሓዲስ ኣሎ፣ ሓዲስ ማ ረዋሁ ኣህሉ ሱነን ዓን ዓምሩ ብኒ ሹዓይብ ዓን ኣቢሂ ዓን ጀዲሂ ኣና እምረኣተን ኣተት ኢላ ረሱሉላሂ ሰለላሁ ዓለይሂ ወሰለም። ሓንቲ ሰበይቲ ወመዓሃ ጥፍል፣ ቆልዓ ሓቂፋ ናብ ረሱል መፂኣ። ወፊ የዲ እብነቲሃ መሰከታን ገሊዘታን። እታ ቆልዓ ተሓቂፋ ኣብዚ ኢዳ ድማ ከክንዲ ምንታይ ይኸውን በናጅር ጌራትላ፣ ግጅፍ ማለት እዩ። ዳሕራይ ኣነቢ ዓለይሂ ሰላቱ ወሰላም ኢሎማ፣ ኣቱኣዲና ዘካተ ሃዛ፣ ነዚስ ዘካት ተውፅእሉ ዲኺ? እዚ ኩሉ እዚ ስልማት ጌርክላ ደለኺ? ምስ በልዋ፣ ቃለት ላ፣ ኣየውፅኣሉን እየ ኢላቶም። ኣየሱሩኪ ኣን ዩሰዊረኪ ላሁ ብሂማ ሚን ሲዋረይኒ ሚን ናር? የውመል ቅያማ ምስ ኮነ ከምአን ሓዊ ኮይነን በናጅር መፅአን ከንድዳኺ ደስ ደብለኪ? ምስ በልዋ፣ ኣውፅእ ኣውፅእ ኣቢላ፣ በሉ ያ ረሱሉላህ፣ እዚ ሰደቃ ይኹን ኢላ ኣውፂኣቶ ካብቲ ኢድ ናይ ቆልዓ ማለት እዩ። ወሃዘ ልሓዲስ እንታይ ይብሉ? እዚ እምበኣረይ ደሊል ናይቲ ወላ ንስልማት ተኾይኑስ ክወፀ ኣለዎ እንብል ይብሉ ዑለማእ ማለት እዮም። ላኪን ኣልኣሕወጥ ኣነ ከውፅኤ ተኢላ ከተውፅኣሉ ትኽእል ማለት እዩ። ጠይብ፣ ዘካት ዕሩድ ትጃራ፣ ንንግዲ ኢልካ ዘዳለኻዮ። ኣልዕሩድ ጠብዓን ጀምዑ ዓርድ ወዓረደሁ ወሁወ ማ ዓደሁ ልሙስሊም ልትጃራ። ኣየን ካን ንንግዲ ኢልካ ኣብ ድኳን ዲኻ ሰሪዕካዮ ዘለኻ ወይ እውን ኣብ መኻዚኖ ድዩ ተቐሚጡ ዘሎ ናይ ንግዲ ኣቑሑት እንተ ደኣ ኮይኑ፣ ኣየን ካን ዝኾነ ይኹን ዓይነታት ንመሸጣ ዝውዕል እንተ ደኣ ኮይኑ፣ እዚ ዘካት ኣለዎ ማለት እዩ። ዓመት እንተ ደኣ ተቐሚጡ፣ ሕጂ ዓመት ምስ ኣኸለ ትሪኦ። በቲ ድገዛእካዮ ዋጋ ዘይኮነ፣ በዛ ሕጂ ተሸይጡ ክንደይ የምጽኣልካ? እምበኣር ሕጂ ተሸይጡ ክንድዚ እዩ ደምጽእ። ኻላስ ተሓስቦ ክንድዚ ኣለኒ፣ ክንድዚ ኣለኒ፣ ክንድዚ ኣለኒ፣ እቲ ኣቕሓኻ ኩሉ ሓሲብካ ንዕኡ ዘካቱ ተውጽኣሉ ማለት እዩ፣ ሩብዑል ዕሹር። ምኽንያቱ ይብሉ ዑለማ፣ ወፊ ኣምዋሊሂም ሐቁን ሊሳኢሊ ወልማሕሩም። ረቡና ዓዘ ወጀል ማል ድሃበካ ሊሳኢል ወልማሕሩም፣ ነቲ ርኹብ ዘይኮነን ነቲ ሓታታይን ክትህቦ ኣለካ ማለት እዩ። ብማዕና ዘካቱ ዋጅብ እዩ ይብሉ ማለት እዩ። ያ ኣዩሃ ለዚነ ኣመኑ ኣንፊቁ ሚን ጠይባቲ ማ ከሰብቱም ይብሉ ረቡና ዓዘ ወጀል። ካብቲ ረቢ ዝሃበኩም ዘካት ኣውፅኡ። ከምኡ እውን ነቢ ዓለይሂ ሰላቱ ወሰላም ንሙዓዝ ብኒ ጀበል ክልእክዎ ከለዉ፣ ኣዕሊምሁም ኣነ ላሃ እፍተረደ ዓለይሂም ሰደቀተን ፊ ኣምዋሊሂም ኢሎሞ። ንገሮም ኢኻ ኣብቲ ማል ናታቶም ዝቕመጥ ዘሎ ዘካት ከም ዘለዎ፣ ትኡኸዙ ሚን ኣግንያኢሂም ፈቱረዱ ዓላ ፉቀራኢሂም ዝበልዎ ሓዲስ ካብኡ ተመርኪሶም፣ እዚ እንታይ እዩ ዘረድኣና ዘሎ? ኩሉ ዝተቐመጠ ማልካ፣ ብፍላይ ድማ ንንግዲ ኢልካ ኣቐሚጥካዮ ዘለኻ በብእዋኑ ትሸጦ፣ ዓመት ምስ ኣኸለ እዘን ደይተሸጣ ዘለዋ ምስቲ ካሊእ ገንዘብካን ኩሉ ሓዊስካ ዘካት ከተውፅኣሉ ኣለካ። ጠብዓን ሸርጢ ካብቲ ቅድመ ኩነት ክማላእ ደሎ ኣን የምሊከሃ ብፍዕሊሂ፣ ማለት ገዚእካ ድዩ ወይ ሃድያ መጺኡካ ድዩ ሒዝካዮ ኣለኻ ክትሸጦ ተዳልዩ ዘሎ እንተ ደኣ ኮይኑ ማለት እዩ። ላኪን ሚራስ መጺኡካ ክትሸጦ ኣይኮነን። እዚ እንተ ደኣ ኮይኑ ግን ዘካት ኣለዎ ኣይንብሎን ኢና፣ እንተ ደኣ ንዓኻ ትጥቀመሉ ኮይኑ። ኣን የምሊከሃ ብንየት ትጃራ፣ እዚ ሒዝካዮ ዘለኻ እንታይ እዩ ደኣ እዚ ኩሉ ዝጥቀመሉ ዲኻ? ላላ ክሸጦ ኢለ የቐሚጠዮ ዘለኹ። ኣዎ እምበኣር ክሸጦ እንተ ደኣ ኮይንካ ዓመት ምስ ኣኸለት ኣብታ ዓመታ ልክዕ በታ ዋጋ ዘላ ዘካት ሓሲብካ ኣውፅኣሉ ኢኻ ይበሃል ማለት እዩ። ኣን ተብሉግ ቂመተሃ ኒሳበን፣ እንተ ደኣ ኒሳብ ኣኺሉ፣ ዓቐኑ እንተ ደኣ ኣኺሉ ዘካቱ ከተውፅኣሉ ኣለካ ማለት እዩ። ኢዘን ንንግዲ ዝተዳለወ እሞ ድማ ን85 ግራም ወርቂ ደግዝእ ካብኡ ንላዕሊ እውን እንተ ደኣ ኮይኑ፣ ከምኡ ድማ ዓመት እንተ ደኣ ተቐሚጡ ዘካት ከተውፅኣሉ ኣለካ። እዚ እዩ ዘካት ዑሩድ ኣትጃራ ዝበሃል ማለት እዩ። ኣማ ረካኢዝ ድብልዎ ኣሎ፣ ኣብ ሓደ ቦታ ነይሩ፣ ካብቲ ቦታ እቲ ደይተሓሰበ ብዙሕ መዓድን ረኺብካ፣ ብዙሕ ዋጋ ዘለዎ ማለት እዩ። እንተ ደኣ ከምኡ ረኺብካ ኣለኻ፣ ኣብ ንግዲ እንተ ደኣ ውዒሉ ኣሎ ወይ ድማ ኣብቲ ዝረኸብካሉ እዋን ክንደይ እዩ ደውፅእ፣ እዚ ዘካት ከተውፅኣሉ ኣለካ ማለት እዩ። ያ ኣዩሃ ለዚነ ኣመኑ ኣንፊቁ ሚን ጠይባቲ ማ ከሰብቱም ወሚማ ኣኽረጅና ለኩም ሚነል ኣርድ፣ ካብ መሬት ዘውፃእናልኩም ኢሉ ረቢ ኣብ መሬት ዝፀንሓካ ዓብዪ ማዕድን እንተ ደኣ ኮይኑ ዘካት ክወፀ ኣለዎ፣ ናይ ፉቀራ ናይ መሳኪን ክወሃቡ ኣለዎም ማለት እዮም። ኣማ ናይ ዝሩዕ ናይ ዘራእቲ እንተ ደኣ ኮይኑ ተጅቡ ዘካት ፊል ሕቡብ ኢዘ ሽተደ ልሓቡ ወሳረ ፈሪከን፣ ማለት ኣኺሉ ኣብ ፍርያት ዝሓረስካዮ ኣብ ማዕጸድ በጺሑ ኣሎ። እዚ ድማ ዓመት ክቕመጥ ኣለዎ ይንብልና፣ እንታይ ደኣኒ ወኣቱ ሓቀሁ የውመ ሓሳዲህ፣ ኣቱ እንከሎ ምስ ዓጸድካዮ ሽዑ ኢኻ ከተውጻሉ ዘለካ ማለት እዩ። ፈተጅቡ ኣዘካት ፊ ኩሊ መኺልን ሙደኸር፣ እንታይ ይብሉ? ዝምዘን ከምኡ ዝኽዘን እንተ ደኣ ኮይኑ ዘካት ኣለዎ። እዚ እዩ እቲ ናይ ዘራእቲ ማለት እዩ። ጠብዓን ክንደይ እንተ ደኣ ኣኺሉ እዩ ሓንቲ ድሕረስ ቦታ ነይሩካ ሓንቲ ኩንታል ጥራሕ ኣውፅያ፣ እዚኣ ዘካት የብላን። ክንደይ ምስ በፅሕ ደኣ 2 ኩንታልን 40 ኪሎን ዝኣክል እንተ ደኣ ወፂኡልካ፣ እዚ ሕጂ ዘካት ኣለዎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ለይሰ ፊማ ዱነ ኸምሰቲ ኣውሲቂን ሰደቃ ኢሎም። እዘን ኸምሰት ኣውሱቅ ዝበሃል ክንደይ እዩ እንተ ደኣ ተባሂሉ፣ 2 ኩንታልን 40 ኪሎን ዝኣክል እንተ ደኣ ኮይኑ፣ እዚ ዘካት ይወጾ ማለት እዩ። ጠብዓን ምቕዳር ናቱ፣ ከምኡ እውን ናይ ካልእ እቲ ናይ ዘካት እውን እንሻ ኣላህ ዝተረፈና ገለገለ ነጥብታት ደሎ፣ ከምኡ እውን ናይ ጥሪት፣ እንሻ ኣላህ ኣብቲ ድመጽእ ብዝያዳ ክንትንትኖ ኢና። ونسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وصلى الله وسلم على نبينا محمد.